ሰላም ኩላትኩም ተዓዘብቲ እዚ መደብ፣ ከመይ ቀኒኹም? ከመይ ኣለኹም ኩላትኩም? እቶም ሳብስክራይብ ዘይገበርኩም ሳብስክራይብ እንዳገበርኩም ነዚ መደብ ክትከታተልዎ ድማ ብኽብሪ ይዕድመኩም ማለት እዩ። ስለዚ ናይ ሎማዓንቲ ፖድካስትና ድማ ኣዝዩ ፍልይ ዝበለ ምስዚ ምሳይ ዘሎ መድሃኔ ላይነ ኢና እዚ መደብ ክነካይዶ ማለት እዩ። ላይክ ጌርኩም ድማ ነዚ ቪድዮ ክትጅምርዎ ከዘኻኽረኩም እፈቱ። ዩቱብ ድማ ናብ ኩሉ ከባጽሖ ስለ ዝኾነ እዛ ቻነል ከኣ ብኣኻትኩም ስለ ትዓቢ ኩላትኩም ቤተሰብ ናይዚ ቻነል ክትኮኑ ብኽብሪ ክዕድመኩም እፈቱ ማለት እዩ። ኦኬ መዳ ሓወይ፣ እንኳዕ ብሰላም መጻኻ። እንኳዕ ጸናሕኩም። ኦኬ፣ ቀዳመይቲ ሕቶና ወይ ድማ ከም መኽፈቲት መደብና እስከ መዳ መን እዩ? ብዛዕባ መዳ ድሕረ ባይታ ኣላለየና። ቴንክ ዩ። ዝሃብካና ዕድል እናኣመስገንኩ፣ ሰላም ኣሕዋት፣ ኣብ ዘለኹሞ ሰላምኩም ይምነ። ቅድሚ ሕቶኻ ምምላሰይ፣ ስለ ግብርኻ ወይ ስለቲ ጀሚርካዮ ዘለኻ ንጥፈታት ከመስግነካ ከድንቐካ ደስ ይብለኒ። ኩላትኩም ተዓዘብቲ ከዓኒ ኣብዛ ሰዓት እዚኣ ነዛ ቪድዮ እዚኣ ትከታተሉ ትርእዩ ዘለኹም፣ ነዛ መደብ ላይክ ብምግባር ክትጅምሩ፣ ሳብስክራይብ ክትገብሩ፣ ነዚ ብሉጽ ዝኾነ ሓውና እዛ ቻነል እዚኣን ከዓ ክዓቢ ምእንቲ ናትኩም ኣበርክቶ፣ ናትኩም ኣስተዋፅኦ እዩ እቲ ዋና እምነ ኩርናዕ ወሳኒ ነገር እሞ፣ እቲ ኩሉ ዝግበር ሳብስክራይብ፣ ላይክ፣ ኮመንት፣ ሸር እናገበርኩም ሓገዝኩም ኣበርክቶኹም ክትህቡና እንዳተላበኹ መዳ መን እዩ ናብቲ ሕቶ ክሰግር። መዳ መን እዩ? መዳ እኮ መድሃኔ እዩ ይመስለኒ። ስለ ንህከ ድዩ ዋላ ስለ ንፈትወካ ኢና ግን መዳ ኢና ንብለካ መብዛሕትና። እወ፣ ደሓን እዚኣ ንዓኹም እያ ክትምልከት። ኣክቹዋሊ ግን ብዙሕ መዳ የለን። ዝፈትወኒ ክኸውን ይኽእል እዩ። ሰብኣይ ይጥላእካ፣ ፈታዊኻ ኩሉ ይጽናሕካ። መዳ መን መስለኩም? መዳ ሰብ እዩ። ከም ሰብ ኣብ 1996 ኣብ ከተማ ጊንዳዕ ተወሊዱ። ወዲ 3 ወርሒ ከባቢ ከዓ ሰላዕ ዳዕሮ ተጓዒዙ። ኣብ ሰላዕ ዳዕሮ ከዓ ዓብዩ ገለ ማለት እዩ። ብድሕሪኡ ከዓ ቅድሚ 2 ዓመት ከዓ ስደት ወፂኡ። ኣክቹዋሊ 2 ዓመት ኣይመልአን ዘሎ፣ ንስደት 2 ዓመት ገይሩ። ኣብዛ ምድሪ ከዓ 29 ዓመት ገይሩ ማለት እዩ። ሕጂ ሓደ ነገር ክነግረኩም፣ መዳ መን እዩ ትብል ሕቶ ንምምላስ ማለት እዩ። ኣብዚ ምድሪ መዳ እቲ ኣዝዩ ፍሉይ ሰብ እዩ። ካብ ኩሉ ሰብ ግን ስለ ዝበልፅ ኣይኮነን። በቃ ከዓ ከም ካልእ ሰብ ከዓ ሓደ እዩ። ግን ከዓ ዘሐጉሰኩም ከዓ ኣብዛ ዊልቸር ከዓ ኮፍ ኢሉ ከምዛ ትሪእዋ ዘለኹም መቸም ኩላትኩም ትሪእዋ ኣለኹም። መዳ ሓደ ኣዝዩ ፍሉይ ሰብ፣ ግን ከዓ ዊልቸር ኮፍ ዝበለ፣ ህይወቱ ክቕይር ዝጓዓዝ ዘሎ ሰብ እዩ። ከም ዝደሊ ኣብ ከም ዝበልኩኹም ኣብ ጊንዳዕ እየ ተወሊደ። ካብ ኣደይ ለተርፊኤል ዓንደብርሃን፣ ካብ ኣቦይ ከዓ ላይነይ ተኪኤ። ናብዚ ምድሪ ምስ መጻእኩ ኩሉ ግዜ ኣዝዩ እዩ ዘደንቐኒ። ኣነ እኮ ይዝክሮ እየ፣ ኣደይ እያ ነጊራትኒ ማለት እዩ። ብዘገርም ድንቂ እየ ተወሊደ። ብዝያዳ ኣብ ካልኣይቲ ቻነላት ናኸድኩም ሓሳብ ክትርእይዎ ኣብ ህድሞና ነባሪት እውን ኣለኩም። ሙሉእ ታሪኽ ህይወተይ ናይ ከባቢ 2 ሰዓትን ገለን ማለት እዩ። ኣብኡ ከድኩም እውን እንታይ ግበርዎ ክትከታተልዎ ትኽእሉ ኢኹም። ገና ኣብ ዝመጽእ ግዜያት እውን ኣብ ዝተፈላለዩ ብሮድካስታት፣ ኣብ ናተይ ብሮድካስት፣ ኣብ ናይ ስሙር ዓርከይ ብሮድካስት እውን ካልእ ሕቶታትኩም ክንምልስ ድልዋት ኢና። ሓንቲ ነገር እየ ክነግረኩም ኣብዚ መዳ መን እዩ ዝብል ሕቶ። ክውለድ እንከሎ ሽሙ ዝወፅኣሉ ሰብ እዩ። ኣነ ዝተወለድኩ እዩ ስመይ ወፂኒ። ኣወላልዳይ ኣዝዩ እዩ ዝገርመኒ። ክውለድ ከለኹ ኣደይ ብጣዕሚ እያ ተፃዒራ። ኣብቲ ግዜ እቲ ሽዕኡ እዚ ቆልዓ እዚ ኣይሓውን እዩ። በቃ ካብዚ ማህፀንሲ ይውፃእ እሞ እታ ኣደ ትሕሓን ተባሂሉ መንቀርቀር ዲኹም ትብሎ ዶካትር ገለ ሰቕሲቖም ገጂፍ እዩ ርእሰይ ነይሩ ካብ ቀደም ኣውፂኦምኒ ማለት እዩ። ሽዑ ምስ ኣውፅኡኒ እዮም ኣብ ሰዓት እቲ እታ ንዓይ ዝሓረሰትኒ ዶክተር ላውረን ትበሃል ህይወት ክለብስ ኣይሓሰበትን፣ ግን ህይወት ሰሪረ ምስ ረኣየትኒ፣ እዚ ቆልዓ እዚ፣ እዚ ህፃን እዚ ፍሉይ እዩ። ዶክተር ሩፋኤል ንዓኺ ድማ ኣድሒኑኪ እዩ እሞ መድሃኔ ኢና ንብሎ ተባሂለ። መድሃኔ ትብል ስም ኣብ ስመይ ኣብ ነብሰይ ለጊባ። በዚ ከዓ መድሃኔ ተባሂለ ኣብዚ ምድሪ መፅየ። ክሳብ እዛ ሰዓት እዚኣ ከዓ ብብዙሕ ሽግር ብዙሕ መከራ እንዳሓለፍኩ ይነብር ኣለኹ። እቲ ሕቶ ኩሉ ከይምልሶ ኣብ ቀዳመይቲ ሕቶ መድሃኔ ግን በዛ ደቂቕ እዚኣ፣ በዛ ሰዓት እዚኣ፣ በዚ ህሞት እዚ ኣብዚ ምድሪ ዝመፀ ሓደ ሰብ እዩ ክብል ይደሊ ማለት እዩ። Thank you። ዋው፣ ብጣዕሚ ዘደንቕ እዩ ማለት እዩ። ዋላ ወለድና እውን እንታይ ይብሉ እዮም? ሽም ይመርሕ ጥዋፍ የብርህ። ከምኡ የብሉ እሞ ናይ ብሓቂ ከዓ ኩሉ ነገራት ብዝርእየካ ዋላ ኣብ ፌስቡካት፣ ኣብ ዝተፈላለየ መንገዲ ዋላ ብዙሕ ነገራት ይርእየካ። ቅድሚ ሕጂ ድማ ኣብ ህድሞና ነባሪት ኢንተርቪው ጌርካ ነርካ፣ ከምኡ እውን ኣብ ኤሪ ቲቪ። ኣብኣ ዝበልካያ እውን እንታይ ነይራ? ስንክልና ሲ ሕልምን ራእን ዘይምህላው ደኣ እምበር ኢድን እግርን ዘይምህላው ኣይኮነን ዝበልካያ ካብ ኣዝያ ደስ ኢላትኒ። መን እዩ ብኢዱ እግሩስ ዓለም ዝቐየረ? ገለ ትብል ኣብ ኤሪ ቲቪ ምስ ኤፍሬም ኢንተርቪው እንዳገበረልካ እንከሎስ ሰማዕኩ ዋላ። እስከ ብዛዕባኣስ ገለ በለና እስኪ። ስንክልና ሲ ኢደ እግርን ዘይምህላው ዘይኮነስ ሕልምን ራእን ዘይምህላው እዩ ትብል ኣዝያ ደስ ትብለኒ በሃሊ እያ። ዋላ ፌስቡክ እውን ረኺበያ ነይረ። እስከ ብዛዕባ እዚኣ ገለ በለና በዳ። እሺ፣ ሓቅኻ ኢኻ። ብዙሕ ግዜ ሓሳብ እዚኣ የንቁላ እየ ወይ ይዛረበላ እየ ማለት እዩ። ብዙሕ ግዜ ስንክልና እታ ቃል ክብላ መጀመርያ ስንክልና ኢድን እግርን ዘይምህላው፣ ዓይንን እዝንን ዘይምህላው ወይ ገለ ክፋል ኣካላትካ ዘይምህላው ኣይኮነን። እንታይ ደኣ ሕልምን ራእን ዘይምህላው እዩ። ኣብ ሓደ ጽሑፍ ናይ መጽሓፍ ቅዱስ እንታይ ይብል? ራእይ ዘይብሉ ህዝቢ ኮንቱ እዩ። ኮንቱ ማለት እንታይ ማለት እዩ? ባዶ። ሕጂ እቲ ራእይ ዘይምህላው፣ እቲ ሕልሚ ዘይምህላው እዩ ንሰብ ስንኩል ዘብሎ እምበር እግሪ ወይ ኢድ ስለ ዘይብሉ ወይ ገለ ክፋል ኣካላት ስለ ዘይብሉ ኣይኮነን ስንኩል ዝበሃል። ከመይ መሲልኩም ኣሕዋት? እግዚኣብሔር ኣምላኽ ሲ ንኩሉ ሰብ ሲ ማዕረ እዩ ዘፍቅሮ። ንኩሉ ሰብ ከዓ ይፈትዎ እዩ። ንኩሉ ሰብ ከዓ ማዕረ እዩ ዝሪኦ። ሕጂ ነስተውዕል። ከምዚ ተኾይኑ እሞ ተኾይኑ እቲ ሓደ ሰብ ስንኩል ክገብሮ ወይ ስንኩል ድዩ ኸ? ኢድ ስለ ዘይብሉ፣ እግሪ ስለ ዘይብሉ፣ ዓይኒ ስለ ዘይብሉ፣ እዝኒ ስለ ዘይብሉ፣ ጸማም ወይ ከዓኒ ናይ ምስማዕ ሽግር ስለ ዘለዎ ስንኩል ድዩ? ኣነ እግሪ ስለ ዘይብለይ ስንኩል ድየ? ኣነ ስንኩል ኣይኮንኩን። ከም መዳ ኣነ ጠቕላላ ስንኩል ኣይኮንኩን። ተደሊኹም ውሰድዋ፣ ተደሊኹም ግደፍዋ። እዚ ናተይ እምነት። ኣነ ሓደ ዓርከይ ከምኡ ኢሉ ኣነ ከዓ ደግመ ብኮርታተረ ካብ ቢንያም ግርማይ ኣነ ዓብዪ ኣነ ብቅድድም ብሽክለታ ካብ ቢንያም ግርማይ ኣነ በልፅ። ተደሊኹም ውሰድዋ፣ ተደሊኹም ግደፍዋ። ብኳዕሶ እግሪ ከዓ ኣነ ንሮናልዶ ንእሽተይ ብልፅ ኣብሎ እየ። እዚ ናተይ እምነት። ትሰምዕዎ ኣለኹም። ኣነ ስንኩል ስለ ዘይኮንኩ። እዚ ናተይ እምነት። እንታይ ስለ ዘይኮንኩ? ስንኩል ስለ ዘይኮንኩ። እሞ ስንኩል ደኣ መን እዩ እንተ ኢልኩምኒ፣ ራእይ ዘይብሉ ሰብ፣ ሕልሚ ዘይብሉ ሰብ። ሕጂ ራእይ ዘይብሉ ሰብ፣ ሕልሚ ዘይብሉ ሰብ እዩ ክንብል ሕልሚ እንታይ እዩ፣ ራእይ እንታይ እዩ፣ ንእሽተይ ከነብርሃ እሞ ሽዑ ናይ ብሓቂ እቲ ስንኩል እሱ ምዃኑ ንርዳእ ኢና። ሰብሲ ኣብዚ ምድሪ ሲ ካብ ኩሉ ኣካል ኣብዚ ዘሎ ብምንታይ ይፍለጥ ኣይኮኒ? በታ ሕልሚ፣ ብዓብኡ ግን በታ ራእይ ትብል ነገር እዩ። ሰብ ነዋሕ ርእየት ዘለዎ ፍጡር ናይዚ ምድሪ እዚ። ገለ ነገር ክርኢ እዩ ተፈጢሩ። ገለ ነገር ራእይ ኣለዎ ውሽጡ። ንኻልኦት ሰባት ክተርፍ ራእይ ኣለዎ። ራእይ ማለት እንታይ ማለት ኣይኮኒ? እስኻ ጽባሕ ንግሆ ኣብዚ ምድሪ እዚ ሃሊኻ፣ እስኻ ሃሊኻ ጽባሕ ንግሆ ምስ ከድካ ዝተርፍ፣ ሃሊኻ እትነብሮ ምስ ሞትካ ዝተርፍ ገለ ነገር፣ ሃሊኻ እትነብሮ ምስ ሞትካ ዝተርፍ ከዓ እንታይ? እምኒ ዝተሰርሐ፣ ካብ ፕላስቲክ ዝተሰርሐ፣ ካብ ሓፂን ዝተሰርሐ ኣይኮነን። ኣበይ ዝስራሕ? ኣብ ኣእምሮ ናይ ሰብ ይስራሕ። ኣእምሮ ናይ ሰብ ራእይ ናይ ወዲ ሰብ ከተግብር ዝተፈጠረ ማሽን። That's why ኢና ሰብ ካብ ካልእ እንስሳ ምንታይ ይፍለ ኣለና? ብራእይ እዩ ዝፍለ ዘለና። ሰብ ካብ ካልእ እንስሳ ብዓይኒ ይኮነን ዝፍለ። ሰብ ካብ ካልእ እንስሳ ብእንስቲ ይኮነን ዝፍለ። ሰብ ካብ ካልእ እንስሳ ብኢድ ኣይኮነን ዝፍለ። ብዙሓት ነዛ እግረይ ዝመስል እግሪ ዘለዎም ኣለዉ። ብዙሓት ነዛ ዓይነይ ዝመስል ዓይኒ ዘለዎም እንስሳታት ኣለዉ። ምስሪ ካባይ ንላዕሊ ትርኢ። So ስንክልና እንታይ ማለት ኣይኮነ ማለት እዩ። እግሪ ወይ እዝኒ ኮነ እንታይ ደኣ ራእይ ዘይምህላው፣ ሕልሚ ዘይምህላው፣ ትጥምቶ ነገር ዘይምህላው። ሰብ ምሽ ኣብ ገለ እዋን ኣካሉ ወይ ስግኡ የጥፍእ። እንታይ ኮይኑ ዘጥፍእ? ሕልምን ራእይን ስለ ዘይብሉ ዶ? ራእዩ ስለ ትመውት እያ እኮ። ዝረኣየ ነገር ይስእን፣ ይጽልምቶ። ሽዑ እግዚኣብሔር ካብኡ ይሰውረና። ኣካላቱ እንታይ ይገብር? ስግኡ የጥፍእ፣ ስግኡ ይቐትል። እምበር ነብሲ ትጠፍእ ድያ? ኣይትጠፍእን። ስለዚ እየ ድማ እንታይ ዝብል፣ ስንክልና ሲ ራእይን ሕልምን ዘይምህላው ኢድን እግርን ዘይምህላው ኣይኮነን። ሕጂ መወዳእታ ናይዛ ሕቶ ናተይ ራእይን ናተይ ሕልምን ከዓ ክነግረኩም። ሽዑ እቶም ሕልምን ራእይን ከምዛ ናተይ ዘለኩም ኣብዛ ዩቲዩብ ቻነል ሳብስክራይብ ትገብሩ። ኮመንት ከዓ ራእይ ኣለኒ፣ ሕልሚ ኣለኒ ኢልኩም። እቶም ዝነፋዕኩም ከ ሕልምኩምን ራእኹምን ኣብቲ ኮመንት ጻሕፍዎ። ምኽንያቱ ንኻልኦት ሰባት ኢንስፓየር ክገብር ይኽእል እዩ ኣሕዋት። ዩቲዩብ ቻነል፣ ቲክቶክ፣ ፌስቡክ ሲ ክንመሃረሉ እምበር ክንድንቁረሉ ኣይኮነን ተፈጢሩ። ቲክቶክ፣ ፌስቡክ፣ ዩቲዩብ ቻነል ወይ ዩቲዩብ ሜድያ ሲ ራእይና ዘበራብር፣ ሕልምና ከበራብር እምበር ራእይና ክቐትል ኣይኮነን ዝመጽእ ዘሎ። ካልኦት ሰባት እኮ ሕልሞምን ራእዮምን እሱ ዝኾነ ፈጢሮምልና፣ ሂቦምና። ንሕና ኸ እሱ ተጠቒምና ሕልምና ራእይና ከነተግብር እምበር ሕልምና ራእይና ቀቲልና ቲክቶክ ስክሮል ክንገብር፣ ዩቲዩብ ቪድዮታት ክንርኢ ወይ ፊልምታት ክንርኢ ኣይኮነን። ተዋሳኣይ እኮ ሕልምን ራእይን ተዋስኦ ስለ ዝኾነ እዩ ኣብ ስክሪን ዝውዕል ዘሎ። ንሕና ኸ? ስለዚ የሕዋት ናብታ ኮይኑ ኣይኮነ ዘሎ። ሕልምናን ራእይናን ኣብ ቦታ ኮመንት ንጽሓፎ። ንኻልኦት ሰባት ሞቲቬት ክትከውን ይኽእል እዩ። እቶም ዝነፋዕኩም ከ ቦታ ኮመንት ወይ ብውልቂ ንሰመረ ከምኡ እውን ንዓይ ክትረኽቡና ትኽእሉ ኢኹም። ቴሌፎንና እውን ኣብኡ ከነቐምጥ ኢና። ብውልቅኹም ኮመንትኹም፣ ሓሳብኩም፣ ራእይኹም ወይ ብሪከርድ ጌርኩም ወይ ብቴክስት ጌርኩም ከዓ ጸሓፉልና። ስለምንታይ ኢለ ትብሉ ኣለኹም? ምኽንያቱ ናተይ ሕልሚ፣ ናተይ ራእይ ሓንትን ሓንትን እያ። ሕልምን ራእይን ዘለዎ ሕብረተሰብ ምህናጽ። ናተይ ራእይ እንታይ? ናተይ ሕልሚ እንታይ? ሕልምን ራእይን ዘለዎ ሕብረተሰብ ምህናጽ። ስለዚ ሕብረተሰብና ብሕልሚ ብራእይ ክብጽግ፣ ሕብረተሰብና ክንሃንጽ ሓገዝኩም ኢና ንሓትት ዘለና እሞ፣ ዋ፣ ሕብረተሰብና ከዓ ተሓጋገዚ። በረከት ዝመልኦ ሕብረተሰብ እዩ እሞ ናይ ኣያታትና ንውሰድ፣ ኣይተሕፍሩና። ቀዳማይ ኩሉ ግዜ ኣብ ዩቲዩብ ቻነል፣ ኣብ ዝተፈላለየ ሶሻል ሚድያ ዝመፅኦ ኣተባቢዕኩምኒ፣ ሞራል ሂብኩምኒ፣ ፍቕሪ ሂብኩምኒ፣ ሓልዮት ሂብኩምኒ፣ ተኸናኺንኩምኒ ኢኹም ህዝበይ። ሎማዓንቲ እውን ከም ዘይተሕፍሩኒ ተስፋ ኣለኒ። ዋእ፣ ኣይተሕፍሩኒ ጆኹም ክብል ይደሊ ማለት እዩ። ቴንክ ዩ። ኣተኻመ ይጃኻውን ተስፋ ገብር። ያ፣ ቴንክ ዩ። ናይ ብሓቂ ኣዝየ የመስግነካ ማለት እዩ። ኣብዚኣ ሲ ኣብ ፌስቡክ ካብ ዝረኸብኳ ፅሕፍቲ ኣላ። ንሳ ከዓ እንታይ እያ ትብል? ኣምላኽ ይመስገን ኢደ እግሪ ሂብኒ ግን ዘይከዳ ናቱ የን ድላየ ክገብረን መን ይእውዶ ሂብኒ እምበር ኣምፅኤየን ዶ የግዳ ዘሐጉሰኒ ፅቡቓት እየን ተመስገን። ከመይ ኢለን እየን ዘን እግርኻ ክፅበቓ ክኢለን ወይስ ከመይ ኢኻ ሓሲብካዮ? እስኪ መዳዓርከይ ብዛዕባ እዚኣ ገለ በለና። ፅቡቕ ትረኽቦ ዳ? ናታ ከ ፅቡቓት እኒአን ዘላ። እስኪ ብዛዕባ እዚኣ ገለ በለና መዳዓርከይ። እግረይ ክፅብቓ መዓት እየን። ሓደ ዓርከይ ነይሩ ፅፍረይ ክሰደለይ ከሎ እግሪ ጓል እናበለ ፃወተለይ። ገለ ገለ ኣሕዋተይ ኣዴታተይ ገለ ከዓ ፅፍረይ ክሰዳለይ ከለዋ ኣብታ ናትካስ ንጓቶ ዝኸውን እምበር እናዳኻ ጨርቃለይ ማለት እዩ። ናይ ሓቂ ፀወታ ኣይኮንኩን ዘለኹ ሕጂ። ማለት ተዓዘብቲ መርዓኹም ግን ነዞም ካሜራማን ናብ ዝነበሩ ክጨንዎም እዩ ዝጫማ። መርዓናኩም ነርና ማለት እዩ። ሓቂ ፅቡቃተይ ማለት እዩ። ጀናቲያ ተሓቀና ንከይድ። እግዚኣብሔር ይመስገን። እግዚኣብሔር ኣምላኽ ቆራጥ ገይሩ ኣይኮነን እግረይ ፈጢርዋ። እግሪ ሂብኒ። ግን ከዓ ገይርወን ዘይከዳ። እግዚኣብሔር ይመስገን እግሪ ሂብኒ። ግን ከዓ ገይርወን ዘይከዳ። ኣምፀየን ሂብኒ እምበር ኣምፀየን ዶ? ድላዮ ክገብረስ መን ይጉድ? ናቱ እንድየን ሂብኒ እምበር ኣምፀየን ዶ? ድላዮ ክገብረን ከ መን ይእውዶ? መን ይእውዶ? ገለ ሓንቲ እያ ተሐጉሰኒ፣ ከምቲ ቀዳማይ ዝበልኮ ፅቡቓት ምኾነን ተመስገን። ኣኻ ፅቡቓት ኮና። እንቋዕ ክርእየን ከለኹስ ዝሕጎስ ኮንኩ። እንቋዕ ክርእየን ከለኹስ ዋይ ኣነ ዝብል እንቋዕ ኮንኩ። ፅቡቕ መንፀሊ ኣሕዋተይ። ሕጂ ኣነ ጎራሕ፣ ኣነ ጎራሕ። ንዓይ ክጥዕመኒ ኢኻ ጎራሕ ዝኸውን። ንዓይ ክጥዕመኒ፣ ንዓይ ክሕሸኒ። ንመን ክሕሾ እያ ደማር? ንመን ክሕሾ ኢለ ንዓኻ ክጭነቕ? ንመን ክሕሾ ኢለ ከጉረምርም? ህይወት እኮ ዓባያ ህያብ ፈጣሪ እያ። ኣብ ህያብ ፈጣሪ ከዓ እዚ ክፉእ፣ እዚ ሕማቕ ዝበሃል የለን። እግዚኣብሔር ኣምላኽ ሲ እዘን ግዜን ሲ ሂብኒ። ዘይከዳ ገይሩ ከዓ ሂብኒ። በነ መስገን። ኣሲ። ስለምንታይ ዝኸዳ ዘይትገብረን ኢለ ሲ ንምንታይ የማርር ብኣሕዋት? ምስጢር ናይታ ጥቕሲ እሳ እያ። ኣነ ጎራሕ ሰብ ዝኾንኩ ኢኹም ገይረ። ኣብ ክንዲ በቲ ዘይብለይ ዝሓስብ በቲ ዘለኒ የመስግን። ሽዑ ወይ ከምዚ ሕጂ ዘለኽዎ ገለ ዓይነት ኤሌክትሪክ ዊልቸር ገይሩ ሸረር ኣብለኒ። ቅያር እግሪ። ወይ ከዓ ተስኢሉ እግሪ የኺለኒ። እንታይ ስለ ዝገበርኩ? በየን ስለ ዘመስገንኩ። ሶ፣ ምስጢር ናይዛ ጥቕሲ ብዛዕባ ጽባቐ እግሪ፣ ጽባቐ ጽፍሪ ወይ ከምዚ እቲ ደጋዊ ናተን መልክዐን ኣገዲስኒ ገለ ኣይኮንኩን። ሓቂ ጽቡቓት እዩ። ግን ኣገዲስኒ ክሳዕ ክንድኡ ኢንተረስት ኮይነ ወይ ንዓኹም ተዓዘብቲ እግረይ ከርእየኩም ደልየ ገለ ወይ ብኡ ክምካሕ ኢለ ኣይኮንኩን። ክምካሕ እውን ኣይክእልን እየ፣ ናተይ ኣይኮነን። እንታይ ደኣሉ? ኣብ ክንዲ ዘይከዳ ኢለ ዘማርር ጽቡቓት ስለ ዝኾና ንሕጎስ። ሽዑ ውሽጥኻ ሓጎስ እዩ ዝመልእ። ሽዑ ውሽጥኻ ቅሳነት እዩ ዝመልእ። ሽዑ ውሽጥኻ ሩፍታ እዩ ዝመልእ። ሽዑ ውሽጥኻ ሰላም። ናይ ብሓቂ ነታ ጥቕሲ ጽሒፈያ። ናይ ብሓቂ፣ እዛ ጥቕሲ ሰዓት 2 ለይቲ እየ ጽሒፈያ። ከም ባህሪ መዳ ኣብዚ ሕጂ እዋን ኣብ ሓደ ቢዝነስ ዝሰርሕ ኣሎ። 2 ሰዓት ሓደ ግዜ ተነዊሐን ከዓ 4 ወይ 5 ሰዓት እዩ ዝድቅስ። የንብብ እየ፣ የጽንዕ እየ፣ ገለ መጽሓፍቲ ይጽሕፍ እየ። ኣብ መጻኢ ፕሪንት ክኸውን እዩ ዝተወደአ ክልተ ሰለስተ ኣሎ። ብዓብዩ ከዓ ምስ ርእሰይ ብዙሕ ግዜ እዛረብ፣ ምስ ውሽጠይ ብዙሕ ግዜ ዘሕልፍ። እዛ ጥቕሲ እዚኣ ክጽሕፋ እንከለኹ፣ ኣምሓሪክ ሙቪ እየ ዝርኢ ነይረ። ኮፍ ኢለ ንእሽተይ ሲ ታብለት ገይረ፣ ኢንጆይ ምግባር ፈትየ። ማኪያቶ ይሰቲ ነይረ። ሽዑ ለይቲ ምድሪ ባዕለይ እየ ከዓ ኣፍሊሐዮ። ኣብ ገዛ በይነይ እየ ዝነብር። ኮፍ ኢለ ማኪያቶ እንዳሰተኹ ከለኹ፣ እግረይ ኣውፅኤ ነይረ፣ ጫማይ ቆንጣ ገይረ ገለ ሙቪ ርኢ ነይረ ሲ፣ ገለ ነገር ኢላስ በቲ ዘለዋ ኣመስጊና ኣብታ ሙቪ። ሽዑ ርእይ ተበርኮን ዘርኢ ነገር ኢልካስ ክሰብኣው ክሳዕ ሕጂ ካታ ኮይነ ጽዋዕ ሰብኣ እግረይ ሲ ኣመስጊነለን ዘይፈልጥ። ኢለ እዛ ጥቕሲ እያ ጽሒፈ። ክጽሕፋ ከለኹ ቅድሚ 10 መዓልቲ ወይ ገለ እያ። ለንቅነ እየ ጽሒፈያ። ጽቡቕ ኣለኻ፣ ለንቅነ ኢኻ ርኢኻ። እወ፣ ኣብዚ ሓጺር ግዜ ርእያ። እወ፣ ብጣዕሚ እያ እውን ደስ ኢላትኒ ማለት እዩ። ሶ፣ ንተዓዘብቲ እንታይ ክብሎም ደሊ እስከ? እስከ ዘለኩም ገለ ምስጋና ኮመንት ጸሓፉ። ክንደይ ኮመንት ከም ዝጽሕፍ ኣይትበሉኒ። ክንመሃረሉ እዚ ሶሻል ሚድያ። ክሳብ መዓስ ኢና ክንጸራረፈሉ? ዋ! ኣብ ጸርፊ፣ ኣብ ኮመንት ናይ ቲክቶክ ሲ እንታይ ትርኢ? ጸርፊ፣ ጸርፊ፣ ጸርፊ። ዋ! ገለ እስከ ብሶሻል ሚድያ ንመሃር ኣሕዋት። እስከ ኮመንት፣ እስከ ገለ ምስጋና። ዋላ ገለ ክፋል ኣካላትኩም ብኡ እስከ ኣመስግኑ ክብል ይደሊ። Thank you። ሕቶ መሊሰ ይኾን ተስፋ ገብር። ብጣዕሚ፣ ብጣዕሚ ጽብቕቲ መልሲ። እንታይ ኣሎ እስኪ ዝገርመኒ መዳ ሓወይ? መብዛሕትና ደቂ ሰባት ሲ ነማርር ወላ ኩሉ ነገራት እንከለና። ኩሉ ግዜ ንዓኻ ክርእየካ ከለኹ ኣብ ዝተረኸብናሉስ እዘን ስንኻስ ከምዚኣ ኢለን ከንፈርካስ ተላጊበን ወይ ድማ ተዓጽየን ርእየን ኣይፈልጥን እየ። ዳርጋ ምልስ ኣቢልካዮ እኮ ኢኻ ትዝቐደም እሞ እስኪ ንምንታይ ዘይትጭነቕ ወይ ንምንታይ ዘይተማርር? ኣብ ዝሓለፈ መሊስካዮ ኢኻ ከም ምላስ፣ ግን ብዙሕ ሰብ ኣሎ ምስ ኢዱ እግሩ ከሎ ዘማርር። ንዓኻስ ብዙሕ መማረሪ ኣለካ። ኣብ ገዛ እውን በይንኻ ኢኻ ትነብር፣ ገለ ኩሉ ነገራት። ኣብ ስደት ኢኻ እውን ዘለኻ። ዩጋንዳ ንባዕሉ ከዓ ስትረስ ኣለዎ፣ ጭንቀት እዩ። ወላ እውን መብዛሕትና ንብሎ ኣብዚ ኡጋንዳ ዘለና እንታይ ኣለና? ነምርር ኢና፣ ነምርር ኢና። ወላ እንታይ ትበሃል እውን ኣላ። ወላ ኡጋንዳውያን ካይንብል እውን እዞም ጸለምቲ ገለ እውን ንብል ኢና። ኣብ ስትረስ ገለ ኢና ዘለና ወይ ነማርር ኢና። እስከ ብዛዕባ እዚ እስኪ እንታይ ትብለና? እስኪ ብዛዕባ እዚ ምጭናቕ፣ ምምራር፣ እስኪ መን እዩ ተጨኒቕና እስኪ ክውስኸና ዝኽእል ነገር ኣሎ ድዩ? እስከ ብዛዕባ እዚ ገለ በለና መዳ ሓወይ። እዛ ሕቶ እኮ ከምዚ ሓጻር ኣምሲልካ መሊስካ ኢኻ እንዳበልካ መጢጥካ መጢጥካ ክንዲ ገለ ድቦና ሕቶ መጽሓፍ ሙሉእ እንዲኻ ሓሊፍካ ዘላ። ኦኬ፣ መጽሓፍ ሙሉእ ኢኻ ሓሊፍካ ዘላ። ኣይተረዳእትካን እምበር ኣርባዕተ ወይ ሓሙሽተ ሕቶ ኣውጻእካ ካብዛ ሕቶ። ሕቶ እዚኣ ኻስ እሞ፣ ኤኒወይ፣ እዛ መልሲ ክኸይድ ክፍትን እየ። ተገሊኡ ግን ኣዘኻኽሩና ዋላ ተነጢረ ማለት እዩ። እወ፣ ምስጢር ሓጎስካስ እንታይ እዩ? እወ። ሕጽር ከብለልካ። እወ፣ ደሓን። ተረዲኣ ዘላ። ሕጂ ሓደ ግዜ ኣብ ዩቲዩብ ቻነል ናይ ሄርሞና ጥራይ እየ ነይረ። እዘን ኣስናነይሲ ስጋዕ ጨኻ መንበረስ የስረ እናበሉ ረቢሹ ኣለዉ። ስጋዕ ጀበረስ ኣይሰርቁን። ጽቡቓት ኣይኮናን። እዘን ኣስናነይ እንታይ ኣይኮናን? ጽቡቓት ኣይኮናን። ግን ፍሽኽ እየ ዝብል። እዚኣ ናተይ ሓሳብ እያ። እዚኣ ናተይ ህይወት እያ። እዘን ኣስናነይ ጽቡቓት ኣይኮናን፣ ግን ፍሽኽ እየ ዝብል። ዝመጸ ይምጻእ፣ ዝመጸ ይምጻእ። ዋላ ገለ ዘይመጽእ ፍሽኽ ኢልካ ኢኻ ትስዕሮ። ዋላ ቅርባ ዘይመጽእ ፍሽኽ። እንታይ ክትብል ጸኒሕካ? ንምንቃፍ ገለ ሓሳብ ኣይኮንኩን፣ ግን ኣብዚ ካምፓላ ሲ ብዙሕ ነማርረሉ እዩ ዘሎ። ንዓኻ ከዓ ንኸተማርር ሲ ብዙሕ ኣለካ። መን ኢልካ? ማለት ረፍሲ ብወልቸር ኢኻ ትኸይድ ዘለኻ። እሞ ምን ችግር ኣሎ? ታዲያ ምን ችግር ኣሎ? እዚ ናተይ እምነት። ሕጂ ሓደ ነገር ክነግረኩም። ንምክታዕ ኣይኮንኩን ወይ ንምጽላእ ኣይኮንኩን። ንኸማርርሲ ብዙሕ ምኽንያት ኣለኒ፣ ንኽሕጎስ ከዓ ብዙሕ ምኽንያት ኣለኒ፣ ንኸመስግን ከ መዓት ምኽንያት ኣለኒ። ኣየን ትመርፅ ግን? ንዓኻ ምልከት። ኣብዚ ምድሪ ንኸማርር ምኽንያት ዘይብሉ ዋላ ሓደ የለን። ንኽሕጎስ ምኽንያት ዘይብሉ ዋላ ሓደ የለን። ሶ ምንጪ ሓጎስካ እንታይ ተይልኩምኒ? ንኽትሕጎስሲ ምኽንያት ምድላይ፣ ንኸተመስግንሲ ምስጋና ምኽንያት ትደሊ። ሽዑ እቲ ምኽንያት ፈግፊግካ ትረኽቦ፣ ስሒብካ ትረኽቦ። ሽዑ በዓል ሓጎስ ከዓ ስሒቡ በይዝጊ ዱብ ኣቢለካ። ክሕጎስ ተመሪጽካ ትሕጎስ፣ ክትጭነቕ ተመሪጽካ ትጭነቕ። ኣብ ካምፓላ ስትረስ እዩ ዘሎ። ካምፓላ ጭንቀት እዩ። መን ኢሉና? ጭንቀት ተኾይና ዳ ክንገብር 500,000 ህዝቢ ኤርትራ ኣብ ዘለና። መን ኢሉ ባ? ኣበየናይ ሕጊ ኣሎ? ኣበየናይ መፅሓፍ ተፃሒፉ? መን ጭንቀት ኢሉ? መን ጭንቀት ኢሉ ክነግረኩም ዶ? ንስኻ። እቲ ዘሎ ሰብ። ስሙር ጭንቀት ከም ዘይጠየቀ እየ ዝፈልጦ። ሓሳባት ናትና ኣይገለጸን ወይ ናይ ገለ ሰባት። እሱ ግን ጭንቀት እዩ። እቲ ከምኡ ዝብል ዘሎ ሰብ። ጸለምቲ ኢና ንብል ኢልካ ጸኒሕካ ኬፍ ዘለዋ ሕቶ እያ። መን እዩ ባ ጸሊም? ጸሊም ዝበሃል ሰብ ከሎ። ኣዚ ኣነ እኳ ቀያሕ ነኝ። ግን ጸሊም ከ የለን። ኣነ ቀያሕ፣ ጸሊም ከ የለን። ሶ መን እዩ ጸሊም እሞ? ዩጋንዳውያን ትብል እምበር ጸለምቲ ንምንታይ ትብል? መን እዩ ጸሊም? ንዓይ ህይወት ከምኡ ትርዳእኒ። ሕብሪ ቆርበት ከዓ ያስ መለለይ እዩ። ሕጂ ምናልባት ሓደ ግዜ መድረክ ስንኩል ወዲ ኢለ እየ ዝላለ ብልቢ። ሕጂ መለለይት እያ። ኣበር ኣይኮነትን። ኦኬ፣ ሕብሪ ቆርበት ከምዚ ጸሊም ዘላ ይሰግድ። ከም ጸርፊ ሓሲብና ጸሊም ዘለና እዩ ግና። ሓሳብ ኢና። ከም ጸርፊ ሓሲብካ ጸሊም ተልካ ንስኻ ኢኻ ጸሊም። ሶ መን እዩ ጸሊም ኢለ ጸኒሐ ሓቀይ? እቲ ጸሊም ዝብል ዘሎ ከም ጸርፊ ሓሲቡ እሱ እዩ ጸሊም። Is the point። ኣነ ቀያሕ። ኣታ ቀያሕ እኮ ጸሊም። ኣነስ ጸሊም እንደ ገለ ክብል ገለ ገለ ሰብ ይጽበ ኣይኮንኩን። ኣይተሓዘለይ ኣይኮንኩን። ኣነ ቀያሕ። ሰው ሕጎስ ዝገበረኒ ሲ ኩሉ ጽቡቕ ነገረይ ስለ ዝርኢ፣ ጽቡቕ ነገር ከዓ ምልእ ኢሉ ፍስስ ኢሉ ስለ ዘሎ። እስከ ክነግረኩም ሕጂ። ኣነ እኮ ይህበኩም ኣለኹም ዶ? እቲ ህያብ እንተ ተረዲኣትና ክትሕጎሱ ኢኹም። ሕጂ ሲ ኣፍቃሪኽን ወይ ኣፍቃሪትኩም ገለ ህያብ፣ ገለ ዝኾነት ህያብ እንተ ዝህብኹም፣ ዝኾነት ኣዝያ ብልጽቲ ህያብ ሲ እንተ ዝህብኹም ሲ እንታይ ምበልኩሞም? ሓንቲ እያ እታ ቃል። የመስግነካ፣ ቴንክ ዩ። ሓቀይ? ያ፣ ብርግጽ። ትሕጎሱ ኸዓ። ሓቀይ? ያ። ዳትስ ዋይ ኣነ ዝሕጎስ። መዓልታዊስ ህይወት እግዚኣብሔር የለ። ባይ የመስግን፣ ባይ ይሕጎስ። ካልእ ምስጢር የለን። ዋላ እታ ሽግርሲ ህያብ እያ። ሶ ዋላ ብኣ ሕጎስ። ዋላ እታ ኦብስታክልሲ ህያብ እያ። ዳትስ ዋይ ብኣ ሕጎስ። ኩሉ ህይወተይ ሓጎስ ስለ ዝኾነ፣ ኩሉ ህይወተይ ደስታ ስለ ዝኾነ፣ ኩሉ ህይወተይ ከምዚ ፈንጠዝያ ደስታ ተላ ስለ ዝኾነ ኣይኮንኩን ዝሕጎስ። ሓጎስ ከዓ ኣብ ሽግር እዩ ዘሎ። እዚኣ ከም ዘላ ተሓዘዋ። እንተ ሓቲትኒ ካልእ ግዜ ክምልሰሉ እየ። ቴንክ ዩ።